ساعة لنا راي ما أرتملسناكم علنا نبتاز أنا يا حتى تقتلنا أخاطو سنقال كابزي يا حسكي الله قتلا ولا أخلها سلازي حقراو سينيت مخصوصي إليه حقراو سينيت كن كسكسكن نتحساسبا حدنت مفتار مالتي وحساسبا حدنت مفتار كأني نبعلو نت بوليتيكاو بهلنا مقيار السخي قيرنا حقراو سينيت كن كسكس عين خلينا إيه قبل فتينا نيري عب حقراو سينيت نمخصوص كل جزء توم خنتنقو قلهم زلنا نجارات انت تباهيلو كل جزء سلمتنا حبراو سني زين فتر كنا بالكلنا أب متهللا أب موقع قاسينا نعتو سلازي إزي بليم جيم إزي سخاز جيركا أنا خبز جيري قال ميلين دابنا زي نخالقت تجمعات كل تجمعات نخالقت سبات نبصقت كافتر مدلاي نبصقت كاخت عنكف مدلاي إزي سيق نطفو إزي خيط فعنا حقراو سيني تكفتر هاي كيرني تخال ايتي اقداسيت اتي نايت حساس بانا اقاوما سنا امراوي اقاومانا زي مايند سيت ناتنا قير خالالو بز ادغن زبلينا تحساسبا نزي اقاطيمنا زلو بدو كنسعرين خدنا سلازي اينا اذا ادغن زبلين اتحساسبا اينا يخي غزيو زطلبو تحساسبا نزبل التحساسبا بتنا يتمالي برتاو قال سخنا كايدلو زنبرنا اوان اتي عبلالي ناي بوليتيكا فلسفنا زنبره كومونيزم سز كومونيزم مقتالنا اريتراويان حاجات يكونن اب سي ان ان اب تي ناي موائل كلوت كله اب شحن 999 نعلم ملو سربيا كايدوم اتزعبه ناي بوليتيكا فلسفه مينيم نايزاز حلفت 100 عمت تباهيلو تحاتيتوسي كارل ماركسي تباهيلو سازي نعلم مولو زنقساقسي عالم مولو تخطلتو مبزحتيا حبوبن قنونن زنبري بوليتيكاو فلسفنا تخطيلنا اب غزي برتاو قالسي مسعبنا حاجات يكونن كم زي يسرح مستردعنا جن حجي قال امارات يلن ديمقراطي ساز ابتا ديمقراطي خنعتو تلعقينا بتزعرجن زبلينا تحساسبا خنكيد اينخلينا ساز ديمقراطي انتي مالتي خنفلت ديمقراطي زطلبوم نغرات كا امالينا خنركب خنكالنا ديمقراطي the war of ideas اتقالسي بتيت هودن نا يتحساسبا وددر نا يتحساسبا وددر سلازخونه نعو زساسي بايتا خنفطر خنكالنا ساز اتحساسبا فللينا يتحساسبا بحرياوي ولا حنت صقم ايكونن ناتنا صقم انتايو وي ناتنا عمام انتاي كون خلالو كوفيل كازتيخا فلليات كان نصبا طرحيم لكعو خمت سنه تبلو كل غزي واقع حداغا زي تقبرلهم نغرات الله نمسلن كبرن ودسب زملكت واقع حداغا يتطونيها كابو وصان زلو كلهم حتوتاتنا ناي بوليتيكا حتوتات سلازخونو ناي قطاوا حتوتات ناي محبراو حتوتات سلازخون ناي مريچا غداي ام ناي مريچا غداي كاني انا ازي زمرت ازي زحاشه يلو يرد اننا عيبلت حدا صخا اقوم لك سلازي توادادر كفل ترادادا اصبب فللياتك تسمع خا اشو عما موداتا خدكاي تا هاغراو سينت نولا زلنا مزي احجز بلا زلو مايند سيت ملوات تاساسيرن زخداي نعا رينفورسيات غبرا زلا سز اتحساسبانا خيلووطنا بزا ارغن زبلينا تحساسبا طرحيزنا كيد انتلافتينا نزي صقماتزي تمالي زفطرو اذا اكايدازي اذا تحساسبازي زفطرو صقن لومي بتنسو زفطرو بوليتيكاو فلسفنا بتنسو زفطرو اكايدا ناي قالشي كتلوطو ايتخلني خا سلاز ازي اخن ردا اخن كنالنا سلازي اب زحج زلنا يقوان بزحت سلفتات بزحت بوليتيكاو خصات كلوا بحرياوي معنات بزحنت كنقبل علينا انت دايلنا بزحنت ناي كلنا نقبل اتي وددر كنقبلو خنكلالنا وددر يكون انت صقم قدس وددر ديو ولا زي قدس وددر يخاتكاي زل خطرح
ቅዱስ ውድድር እንተኮይኑ ዳወል ሓንቲ ፀገም ሕሰን ኣብታ ዘለዋ ፖለቲካዊ ምንቅስቃስ የካይድ ሴኔት ኣብዛ ዘላታ ተካይድ ኣብ መወዳእታ ነቲ ህዝቢ መን እዩ ዝያዳ ዝጠቕሞ ዝተፈላለዩ ርእቶታት ናብቲ ህዝቢ ክኸይድ ተጀሚሩ እቲ ህዝቢ ዝያዳ እንዳናቕሐ ዝኸይድ ኣብ መወዳእታ ከምዛለዎ ንገብራ ዘለና ንሱ ናይ ኣልናሕዳዩ ናባና መፅኡ ይሰርሓሉ ንሕና ካፅባሕን እኮ ምስንኣቱም ኮይና ንሰርሕ እዚ ንባዕሉ እዚ ባህል እዚ ዘይነበረና ሕጂ ነተኣታትዎ ዘለና ስለዚ እዚ ከነስተበለሉ ዘለና ክንኩስኩሶ ዘለና ከነዕብዮ ዘለና ኣብ መወዳእታ ከዓኒ ተራሒካ ጥራሕ ዘይኮነስ ኮፍ ኢልካ ተዛቲኻ ሽግራትካን ፍልልያትካን እንዳፅበብካ ትኸደሉ ኩነታት ክትፈጥር ቅድም ግን እቲ ማይንድሰትናትካ ክልወጥ ክኽእል ኣለዎ ትብላለሁ ሳልሰይቲ ኣገዳሲት ነገር ካብ ዘለናዮ ክንወፅእ እንተደኣ ኮይና ንሕና ሲ ሕጂ ዝደንበ ተቃውሞ ደንበ ፍትሒ ንብሎ ዘለና ኩሉ ግዜ ዝመፀ ማዕበልን ህበቡላን እንዳጋፍዐ ናብ ዝደላዩ ዝወስደና ዘሎ ሓደ ይመፅእ ሆ ይብል ምስኡ ንኸይድ እቲ ሓደ ይመፅእ ሆ ይብል ምስኡ ይኸይድ መን ይልኢኹም ዞም ሰባት እዚኣቶም ምንም እኳ ኣይትጠራጠርን ኢኻ ዕላማ ከም ዘለዎም ነቲ ህዝቢ ኣንፈቱ ከስሕትዎ ይሰርሑ ከም ዘለዉ ምንም ኣይትጠራጠርን ኢኻ ንስኻ ከመይ ጌርካ ንዕኦም ትምክቶም ስለዚ እያ ተድልየና ነዚ ከዓኒ እቲ ደንበ ተቃውሞ ኣነ ኣብ ክንዲ ዝመፀ ህበቡላን ማዕበልን እንዳጋፍዐ ኣብቲ ንሱ ዝደልዮ ዝወስደኒ ኣቀዲማ ኣነ ፕሮአክቲቭ ክኾን ክኽእል ኣለኒ ፕሮአክቲቭ ሪአክቲቭ ኣብ ክንዲ ዝመፀ ማዕበል ድሕሪኡ ዝኸይድ ሪአክቲቭ ዝኸውን ኣነ ፕሮአክቲቭ ክኾን ክኽእል ኣለኒ ኣቀዲምካ ናይ ነዊሕ ግዜ መደብ ጌርካ ነቲ መደብካ ፀኒዕካ ሒዝካ ናይ ምኻድ ፀኒዕካ ሒዝካ እንተደኣ ከይድካ ዕድል ኢኻ ትኽልክሎም ምክንያቱ ኦል ዘ ታይም እንድሕር ርኢናዮም ይመፁ ናይ ባንዴራ ይመፁ ናይ ባንዴራ ሕቶ ምስ ዳይኮቶሚ ገይሮም እዚኣዶ እዚኣብሉና ንሳ ምስ ፈታሕናያ ናይ ገለ መፁ ናይ ገለ መፁ እስላምን ክርስቲያንን ንብሉና ገለ ብሉና ጀብሃን ሻዕብያ ንብሉና ምክንያቱ ዕላማ ኣለዎ ንሕና ግን ኣቀዲምና ነዞም ኩለን ሕቶታት እዚኣተን ዝፈትሕ ተሰማሚዕና ኣቐሚጥና እንተደኣ ሰኒሕና ዕድል ኢና ንኽልክሎም ዘለና ስለዚ ነቲ ማዕበል መከላኸሊ ጌርካ ንማዕበል ክትከላኸሎ ትኽእል ኢኻ ክመፀካ ንዝኽእል ህበቡላ መከላኸሊ ክትገብር እቲ መከላኸሊ ግን እንታይ እዩ ንቅድሚት ዝጠመተ ንፁር ራእይ ዕላማን ስትራቴጅን ክትውንን ክትክእል ኣለካ ሕጂ ነዊሕ ዝጠመተ ኣለና ድዩ ኩሉ ግዜ ካብ ፍንጫና ርሒቕና ንጥምድ ኢና ኣብኡ ስለዘየለና ኢና መብዛሕትኡ ግዜ ንሓና ፀገም ዝፈጥረልና ዘሎ ዝኾነት ሕቶ ትለዓል ፅባሕንኮ ህዝቢ ዝምልሻ ትብል ገለ ትለዓል መን እዩ ቃልሲ ለውጢ ዘምፅእ ሓንሳእ ውሽጢ ዘሎ ዳገደገ መልሸ ነዚኣ እንድሕር ውሽጢ ዘምፅእ ትብል ኮይንካ ኮፈል እንታይ የድልየካ ንስኻ ቃልሲ ተካይድ ስለዚ ንፁር ዕላማ ራእይ استراتيجي سلا زين ونن 30 عام وسيدلنا نز سرعات زخلطف حجون كم عينت حيزنا نتم كلهم كمصو زخول حتوتات مليشنا زياده تراست زياده متأممان حد متأممان كنفطر انت ازيك إلنا እንደገና ሪአክቲቭ ኮንኮኒና ዘዝመጽ ማዕበልን ህቦብላን ካኒ እንዳጋፋዓና ኸይድ ስለዚ ተሐተኺ ከመይ ጌርና እንታይ ተመዋጽኦ እንዲያኔራ ተመዋጽኦ ዶ ወይ ቀዳመይቲ ሃገራዊ ሴኔት ካልአይቲ ሃገራዊ ሴኔት ሳልሰይቲ ሃገራዊ ሴኔት ከተማዕብል ካኒ ናይ ግድነት እንታይ የድልየካ ማይንድሰትናት ካትለውጥ ኣለካ ናይ ነውሕ ግዜ ራእይ ዕላማ ስትራቴጂ ክትውንን ክትከኣል ኣለካ ስለዚህ ታፍታህ ሃገራዊ ሴኔት ቀዳመይቲ ካልአይቲ ሃገራዊ ሴኔት ሳልሰይቲ ሃገራዊ ሴኔት ኦኬ ያኔልና ተሰንጋል አቶ حسن ትውስኸላት ለካ ዚኣ ደስ ክብለኒ ማለቲ እንድሕር ዘይብልካ ካኒ ካል ዘይተጠቕሰ ወይ ከዓ ገደስቲ እዮም ብሎም ነጥብታት እንተሎ ኣብዚኣ ንዓኻ ዕድል ክበካ بحكي أقدس نتبتات يخبل صنيحو حاونا سنغال أصحاب اللي بليصو እዩ ግን ካብቲ ንሱ ዝበሎ ቁሩብ ሼድ ላይት ክገብር ለን ዝደለኹ ነገራት ኣለዋ እሞ ኣፍቅድለይ ሳኻኒ ታ ሃገራዊ ስኒት ዝበላ ኣገዳሲት ነጥብ ኮይና ካልኣይ እውን እቲ ፖለቲካዊ ባህልና መቀያር ተቀዳማይ ፖለቲካዊ ባህልና ዋጋ ክፊሉና እዩ ተመሊሱ ሃገራት ኣብ መጨረሻ 50ታት ወይ መጀመርያ 60ታት ናጽነትን ኮስታ
ከለዋ ስለዚ ትዝነበረ ፖለቲካዊ ባህልና ንሱ ሕጂ ኣብኡ ኣብ ፅልእን ቅርሕንትን ክንነብር ዘይኮናሲ ነቲ ዝነበረ ከም ፀጋ ነቲ ዝሓለፈ ከም ፀጋ ርኢና ክንመሃረሉን ሕጂ ከዓ እቲ ተፃወርነት ንሕና ከነዕብን እዚ ኩሉ ከዓ ግብራውን ምግባር እቲ ኣገዳሲ ዝኾነ ሕጂ ንቕሓት እዩ ከምኡን ከምቲ ዝበሎ ፖዚቲቭ ማይንድሴት ሒዝና ካብ ፅልእን ቅርሕንትን ወፂእና ነቲ ንቕሓትና ኣበሪኽና ሕጂ ኣብቲ ናይ ቀደም ምንባር ዘይኮነ ንቕድሚት ክንርኢ ከም ዘለና እሱ ብጣዕሚ ኣገዳሲ እዩ እሞ ነቲ ዘረባ ዝበሎ ከስምረሉ ስለ ዘለኹ ጥራሕ እዩ ቴንክ ዩ ካልእ ዘይተጠቕሱ ግን ከዓ የገድሱ እዮም ትብሎም ነገራት እንተለውካ ኣብኡ ከለካ ዕድል ክበካ هو حجي كل جزء كملت نبأتني ناخذ نملس زو كل زي مس نجبر كأ تي حدنتنا كدلدليو سلازي كابزي زلنايو جزء نلعلي كين وسد منتي زو كل زي كانت أتاتو قلتفنا يجبأنا حدا خابتي ناين حتى كب مبال كأ زي تجبروا دلهم أبسنت سلازخني ስለዚ ናብቲ መንገዲ ሓድነት ይወስደና ኣሎ ማለት እዩ ከምቲ ዝበሎ ኣብ ዝተፈላለዩ ሰልፍታት ኮይና ግን እቲ ኣብ ዝተሓተ ደረጃ ንራኸበሉ ኩነታት ሃገርናን ህዝብናን ሕጂ እቲ ፍልልያትና ኣፅቢብና ብሓንሳእ ናይ ምስራሕ ባህሊ ነተኣታትለና እሞ እሱ እቲ ኣገዳሲ ነጥብናቱ እዩ እሱ ከዓ ናበይ ከምፃና እዩ ማለት እዩ እቲ ምፅዋር ናብ ዲሞክራሲ يساقرنا لهم مالتي ثانك يو اوكي صبر بارنا بكلاي كفال زتنا خنسقرينا باخلنا ديمقراسياوي سرعتنا تا خلاي تخفال مالتي تقدمي تحتو باخلخنا باخا قبلاي متكلات ديمقراسياوي سرعت انتايم اتم قندن فرياتن طرياتو كيرنا نغلص تبلي نباخا خلخا تحسن يقني لي صبوق تغاطيماتنا الله سلازي كافتي ولقا مراخ سرعات وي ديكتاتورشيب ناب زخول زبرنايون تدا بوزيتيف مايند سيت حزنا مسينا ناب ديمقراسي نساغاغر لنا تي ديمقراسي زبل امر بمجمريو قال بقالو تدا خنريو خينا ديمو اندكراسيو بنعو من البات دحر بايتات مغلاص قداس خوينو سمعنا انا كاب قانقا غريخ زمصيو ديمو حزب خخون انكلو كراسيتي ممحدار زبهاليو سوخا تي حزباوي ممحدار يخونا له مالتيو كابتن كتقالات ناي غريخ زمصيو كمون ديمقراسي بابراهام لينكن كغورصو خلو the government of the people by the people for the people يلو ካብ ህዝቢ ናብ ህዝቢ ብህዝቢ ዝኾነ መሕደራ እዚ እቲ ዲሞክራሲያዊ ስርዓት እዩ ማለት እዩ ሕጂ እቲ ቀንዲ መለለይናቱ እቲ elected representatives or rulers ኣለው እዚኦም ሕጂ ብኣንፃር ናይቲ ውልቀ መላኸ ስርዓት ብህዝቢ ተመሪፆም ዝመፁ ናብ ስልጣን ማለት እዮም كم أون نابزخلو قند دما تي حجن وي لو إز سوبريم نقولاتهم زيجاتات كا بحدا عيني بزي ليلان قليلان يرئي ما نمسب كا للحجي يلن كله أبتحت حج صلالنا حجي زم حدرلو كونتاتيو مالتيو مسؤول قصيلو كم تعنتو بيتن كفنا بلود نبرنا أبتي ናይ ሰብኣዊ ኩነታት ዘተኮረ ቶም ፋንዳሜንታል ራይትስ ዝበሃሉ ማለት እዮም ዲሞክራሲ ሓየለ ወይ provides the highest degree of respect and dignity to all citizens by providing them with various rights and liberties ነቶም ዜጋታት ዝለዓለ ክብሪ ዝህብ እዩ እቲ ዲሞክራሲ ዝብል ኣምር እሱ ከዓ ኩሉ መሰላቶም ከም ዝሕለወሎም ዝገብር ማለት እዩ እቶም መሰላት ናቶም ከም freedom of expression ዝበሃል freedom of speech ናይ ሓሳብካ ምግላጽ ናይ ድሌትካ ናይ ምዝራብ እዚ ኩሉ ኣገዳሲ እዩ ስለዚ ካብቶም ቀንዲ ናብ ሰብ ኣተኪሩ
fundamental rights ወይ መሰረታውያን መሰላት ዝህብ እዚ እቲ ሕጂ freedom of expression ክንብል እንከለና ኩሉ ግዜ ምስቲ ብሎጂክ ዝተሰነየ ኣተሓሳስባኻ ኣቕሪብካ ከምዝን ኢልካ ሓሳብካ ክትገልጽ ከለኻ እዩ እቲ freedom of speech ዝበሃል ወላ እውን ፋክትስ ወይ ሎጂክ ኣይድልዮን ስምዒትካ ዝበለካ ክትዛረቡን መሰልካ እዩ ማለት እዩ ካብኡ ቀፂሉ እቲ right of information بحق ازي right of information or educational cultural rights ዝበሃል እዚ ካብቲ ህዝብና ቀንዲ ተሓሪምዎ ዘሎ በታ ናይ ሓንቲ ናይ ፕሮፓጋንዳ ናይቲ ስርዓት ኣብ ኤርትራ ዘሎ ጩራ ሕጂ ከም በዓል ሳተላይት ቲቪ ናይ ስኒት ከፊቱሉ ዘሎ ማለት እዩ እቲ ኢንፎርሜሽን ሎሚ ብጣዕሚ ኣገዳሲ እዩ ኩሉ ስራሓትና ካብ ኢንፎርሜሽን ተበጊስና ኢና ንገብሮ ማለት እዩ ስለዚ እሱ ከዓ እቲ ትምህርቲ እውን ካብቲ መሰረታዊ መሰል ናይ ደቂ ሰባት እዩ ስለዚ ኣብ ዲሞክራሲ እዚኣቶም እዮም ምስኡ እውን ራይት ቱ ቮት ኣሎ ሕጂ እዚ ናይ ድምፂ ናይ ምሃብ ከምቲ የማነ ባርያ ቀደም ዝደረፎ እንተዳ ስደተኛ ኮንካ ከተድምፅ ኣይትኽእል ክትመርፅ ኣይትኽእል ክትምረፅ ኣይትኽእል ንብሎ እዚ ተኣምርቲ ስለዚ ንሕና ኤርትራውያን አንፎርቹኔትሊ ሃገር ሒዝና ከለና ከነድምፅ ክንመርፅ ወይ ክንረፅ እውን ኣይከኣልናን ኣለና ክሳብ ሕጂ ስለዚ እዚ ሓደ ካብቲ ናይ ኣገዳሲ መለለይ ናይ ዲሞክራሲ እሞ እሱ ከዓ right in democracy every adult citizen has a right to vote and have equal value irrespective of their creed race religion ስለዚህ ኣብቲ ናይ ምድማፅ መሰል ከዓ መቸ ዝተፈላለዩ ሃገራት ዝተወሰነ ዕድመ ኣለወን ከምዚ ሕጂ ብዝዓዲ ዘለኹ ኣውስትራልያ ኣብቲ ናይ ምድማፅ ልዕሊ 18 ዓመት ክትከውን ከለኻ በዓል ህንዲ 25 ዓመት ገለ ይብልዎ ከምኡ እውን ናበይ ክንመፅእ ኢና ኣብቲ ናይ ነፍስኻ ከም ሕፁይ ኮንካ ወይ ካንዲዴት ኮንካ ምቕራቡን እዚ ዝተወሰነ ዕድመ ኣለዎ ኣብ ዝኾነ ሃገር ማለት እዩ ስለዚ ኩሎም ቶም ዜጋታት ከዓ መሰል ናይ ከም ትብልናይ ክመርፆን ክምረፁን ኣብዚኣ ከዓ ካንዲዴትስ ንክኾኑ ነቲ ክራይቴርያ ናይ ሕጊ ማሊኦም ክቐርቡ ይኽእሉ እዮም እዚ ክኸውን እንከሎ መሊስና እውን ናበይ ከምፃእና እዚ ሕፁይ ምሩፅን ተመራፅን ናብ free and fair election ከምፃእና እዩ ስለዚ in a democracy election are held at regular intervals with several choice of candidates ሕጂ ዝምረፁ ሰባት ኣለውና ማለት እዩ እቲ ኣብ ዝተወሰነ ግዜ ኩሉ ይግበር ማለት እቲ ምርጫ ሕጂ እቲ ቀንዲ መለለይ ናይ ዲሞክራሲ ግን ካብ ኩላተን ኩሉ እዚ ክብሎ ዝፀናሕኩ ኣገዳሲ እንድዩ እቲ ቀንዲ ናይ ዲሞክራሲ መለለይኡ ግን እዘን ሕጂ ዝመፃ ዘለዋ እየን እሳተን ከዓ እቲ ስልጣን መቸስ ኣሎ እንድዩ ሕጂ እቲ ስልጣን ክፈላለ ክኽእል ኣለዎ separation of powers ዝበሃል ነገር እቲ ናይ ፈፃሚ ኣካል ሓጋጊ ኣካል ፈራዲ ኣካል ዝበሃል እዚኦም ኩሉ ግዜ ቶም ሰለስተ ኣዕኑድ ወይ ፒላርስ ናይ ዲሞክራሲ እዮም እዚኦም ተደኣ ተሓዋዊሶም ኩሉ ግዜ ከምቲ ናይ መልካዊ ስርዓት ሚስ ኦፍ ዩዝ ኦፍ ፓወር ክህሉ እዩ ሚስ ዩዝ ኦፍ ፓወር ክህሉ ማለት እዩ ስለዚ ነዚ ንኸይመፅእ እዚኦም ሰለስተ ኣካላት ክፈላለዩ ክኽእሉ ኣለዎም እሳቶም ከዓ ከምቲ ዝበልክዎም legislative executive and judicial the main reason of separation of power is the main powers of the government is to avoid misuse of power ኢልና ኢና ስለዚ ኣገዳሲ ኣምር እዩ እዚ ካብዘን ሰለስቲአን ከዓ እታ ቀንዲ ከዓ ረቑሒት ናይ ተን ቀዳምነታት ቀዳምነት ትሕዝ ከዓ እታ ናይ ፈራዲ ኣካል ማለት እያ እዚኣ ከዓ ብምንም ተኣምር ካብ ኩላቶም ካብቲ ፈፃሚ ኣካል ካብቲ ሓጋጊ ኣካል ኢኳል ዲስታንስ ማዕረ ርሕቀት ሃልይዋ እሳታ ዝለዓለት ኣተኩሮ ክትወሃብ ዘለዋ ኣብ ዲሞክራሲ እያ ማለት እዩ ድሕሪኡ ምናልባት ኣበይ ከምፃእና እዩ ኣብቲ ናይ ስልጣን ቶም ተመረፁ ብስልጣን ምስ በፅሑ
ማጆሪቲ ማይኖሪቲ ዝበሃል ኣሎ እቲ ማጆሪቲ ዝበሃል ሕጂ ክልተ ዓይነት እዩ ንሱ ከዓኒ እቲ ማጆሪቲ ሲትስ ካብ 50 ንላዕሊ ሲትስ ኣብቲ ፓርላመንት ዝረኸበ እዚ እቲ መንግስቲ ዘقوم ወይ እውን ብልፍንቲ ዓይነት ገይሩ እቲ መንግስቲ يقوم ማለት እዩ ተፈጻሚ ኣካል يقوم ማለት እዩ ሕጂ እቲ ዝገዝእ ዘሎ ሩሊንግ ፓርቲ ይበሃል እሱ ከዓ ኣገዳሲ ኮይኑ ስለዚ እቲ ኣብ ስልጣን ዘይመፀ ከዓ ማይኖሪቲ ፓርቲ ኸውን ግን እቲ ማይኖሪቲ ፓርቲ በሃል ብልክዕ እውን ኣገዳሲ እዩ ምክንያቱ እንታይ እዩ ዝኸውን ከምዚ ሓላዊ ናይቲ ህዝቢ ዝኸውን ነቲ ፈጻሚ ኣካል ኩሉ ግዜ እቲ ፖሊሲስ ክነድፍ እንከሎ ንዕኦም ከተግብር እንከሎ ብዓይን መርፍእ እናሕለፈ ነቲ ዝድለ እቲ ኢንፎርሜሽን ነቲ ህዝቢ ኢምፓወር እናገበረ ስለዚ ብጣዕሚ ናቱ ምህላውን ኣገዳሲ እዩ ስለዚ እቲ ናቱ ሓለዋ ናብቲ ዌልፌር ናይቲ ህዝቢ የውዕሎ ማለት እዩ ስለዚ መበል 10 ናብ መጨረሻ ክገብራ the position of the party in democracy role of opposition party is very very important ኣገዳሲ እዩ ስለዚ ነዞም ዝበልናዮም ፖሊሲታት ክሓልፉ ከለዉ ክትግበሩ ከለዉ ብዓይኒ መርፍእ እናሕለፈ ይከታተል ማለት እዩ ናብቲ ዌልፌር ናይቲ ህዝቢ የውዕሎ ማለት እዩ ስለዚ ብኣቢለ እቲ ቀንዲ ፊቸርስ ናይ ዲሞክራሲ ክብል ፈቱ ማለት እዩ ቴንክ ዩ ኣኔለይ ኣኔልና ኣቶ ሰንጋል ንዓ መመላእታ ኣላትካ ተኮይና ምናልባት ካብ ፌስቡክ መፀና ዘሎ ሕቶ ካብ ኣኸለኻ ምላእ ኣቢልካ እንተ ቢልካያ ካብ ቲጋኒ ጆሃር ዝመፅህና why takes us long time to change ህግደፍ ንምንታይ ነዚ ስርዓት እዚ ክንዓልዮ ወይ ክንቀይሮ ግዜ ዝወስደልና ዘሎ ኣትብል ምስታ ሕቶኩም ኣልግብ ኣቢልኩም ማለት እዩ ንዓ መመላእታ ኣላትካ ተኮይና ሰንጋል ወይ ናብ ኔክስት ሕቶ ክንቀፅል ወይ ታ መመላእታ እኳ የብለኝ ዳርጋ ፅቡቅ ገይሩ ገሊፅዋ ስለዝኾነ ናብታ ናይ ፌስቡክ ሕቶ ከኣቱ ርእይተይ ክህባባ እቲ ኣትቀፅል ሕቶ በልክበካ እሞ ክልቲአን መታን ክትሰግረን ቀንዲ መግለፂ ወይ ባህርያት ናይ ሓደ ዲሞክራሲያዊ ስርዓት እንታይ እዩ እንዲያትብል ዘላ ንሳ መሊስካ ብኣኸለኻ ካታ ናይ ፌስቡክ ሕቶ ንሳ ተኣሽ ምግበረልና የቐኒልና ሕቶኩም ዘቕረብኩምልና ከዓ ስለምንታይ ነዊሕ ግዜ ወሲዱልና እንዲያታ ሕቶ ተዓንቶይ ዝበልኮያ ሃገራዊ ሲኒት የብልናን ሓይልና ኩሉ ጠርኒፍና ናብ ኣተኩሮና ናብ ሓደ ኮይኑ ነቲ ስርዓት ክንወቅዖ ኣይከኣልናን ሓደ ንጹር ራእይ ዕላማታት ስትራቴጂን ማለት ስትራቴጂ ካብ ብጣዕሚ ወሳኒ ከም ኩናት መኑ ሰዶ 500 ወተሃደር ናይ ፀላእ እንተሊኳ ንስኻ ዋላ 1500 እንኩን ቁኑዕ ስትራቴጂ እንተዘይ ሒስካ ኣብ መወዳእታ ትሰዓር ስለዚ ሓይልታትካ ምጥርናፍ ኣገዳሲ ካብ ሓይልታትካ ምጥርናፍ ንላዕሊ ከኣኒ ስትራቴጂካ ስለዚ ስትራቴጂና ጌጋ ነይሩ ሃገራዊ ሲኒት ፈጢርና ፀጋታትና ሓይልታትና ክንኣኻኽብ ኣይከኣልናን ሳልሳይ ብዓብዩ ምስ ፀላእዶ ገጢምና ኢና ኸ ኣይነን ሕድሕድና እንዲና ገጢምና ዘለና ኣይበፅሕ ናብኡ ገፅና እኮ ይጠመትና እንከማን ነንሕድሕድና ክንተሓናኽድ ነንሕድሕድና ክንፀራረፍ ነንሕድሕድና ኣብኡ እኳ ኢና ዘለና ኣነ ብሕቁ ገይሩ ይረአየኒ ስለዚ ዘይጀመርናዮ ተቃልሲ ንጅምሮ ኢና ዘለና ኣይጀመርናዮን ኣንፈት ስሒት እዩ ነይሩ ምናልባሽ ራብዓይቲ ዘይምኹኑ ይፅልእን ፍርሕን ዘይምኹኑ ዝብሎ ዘለኹም እንታይ ዘይምኹኑ ይፅልኢ ካበይና ነምፅኦ ከማን ክርዳእካ ይክእልን እዩ ኣብ ኣርባዕታት ኣቦታትና ንኢትዮጵያ ዘይፈልጥዋ ኩሉ ብዙሓት ካብ ኣቦታትና ኢትዮጵያ ተመንዮማ ዘይፈልጥዋ ኩሉ ምናልባሽ ብሃይማኖት ንማሳሰል ኢና ኢሎም ክኾኑ ክእሉ እዮም ክኸውን ይኽእል ዝኾነ ኮይኑ ናፊቆማ ኢትዮጵያ ወይ ሞት ኢሎም ኣብ መወዳእታ ኢትዮጵያ ረኺቦማ ታሞትካ ረኺቦማ ክልቲአን ረኺቦም ድሓር ደቆም ከዓ ንሕና ድላጊፅናሎም
نزيا ختقعتاسي خندزة ترهص قال ما لينا نحنا ترانا كوينو جميرنا نحنا معت مسوات خفيدنا خاني تهاجر تبحد الرقاقيسنا دقنا خاني نتبلستن نزاب انك ركبنا دقنا خاني لك حمتنا بوتاتنا نحنا زبلنا مساتهم خاني نزيا ختقعتاسي خندزيا رهزكن يلومنا حج خاني نقالس زلنا يمسلنا اللومبر نرهز راحينا زلنا سلازي قنوع استراتيجي قنوع رأي ننوح جزء زتأمته كلنا خلالنا لو تمني زمت كنملي شو كنخلالنا روني كم يجرنا نسرعات زين هرمو تسامع معنا كلنا بزت خانا متن ناتنا ولا حالنا تحدي أنا بكلي تخاط وين تهيل تحدي بجنبار هرمو وين تهيل ولا حد سجم يلا يمكن رهادا كنخلالنا كوهسيب ز زتات أمري حيل طرحيو شخال كوينو كدمع زخير كبسع زخير سلازي نابكم وقصنا خنكيد خنكالالنا انت خيلنا بحانت نخون بحانت زي نخون له مخنات يلا اب حدا زي يخون مخنات انت علني له حدا قلنا يقدنا تقددو سلازي بالكا اموداتا بل نسخه انتايتي تنصاصاري وي تواداداري بليچخا اني ام ميديا يحيدي صبو ام ميديا كمزن غير حاجن صراحه متنت انا زغبرو صراحه اني حجاز خون كومبليمنتاري رينفورس ايتش اذر خون اندا تبهلنا كنزتا ايكالنا ناصنتنا حلينا كنسرح ولا انت دافتينا امن نحد حدنا ترح كوين سلازي زين سلسته عبيت مخنياتات ان مبولقو اني نتي قسعلومي سلامتاي كنعوت ايكالنا سلامتاي نوح غزي وسيدلنا زبزلو امن نحد حدنا اتا عنتوي زبولقوا زي مخني يصلن فرحن تسألوا تفرحوا تراستو قاينا مفطر بزي مخنيات كا تسأل أوراجا هايمانوت كلمة مننتك خبر زلون دي أمود أتاجن نصوص كبأسنا يلخص تفرح أنت خاين بأسك تعدتي أكو نخلنا خمت تأمنا غيرنا خنسرحان خلينا نسلا ما إن خريستيان كم يجرا تتقم نعسك خوفينا نخلتينا تربحنا نسرح أنت يلكاس أنت يتفرحنا أريد أكبر اللي حجون تتوقف لك عين بريك خن ملسكم من أمبار أراه لا لي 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 بساعة نتيلن لا لي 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 بساعة نتيلن بساعة نويت بي لمكفاتي من خلا بساعة نويت بي لمكفاتي من خلا إلا لتتركيا فاتي كفول بلا من تبيلا نبيه كفول كلا ويتي بالخسران شامل اللي بترقب بلا بساعة نتيلن أنا كفو سافر واللي بيكفو تليني أنا كفو سافر واللي بيكفو تليني كل سافر من بيه إذا من يبيلني يا حد بقراية وغلاتي بيكفيني هي كردي بسات ويحز وحزيني بساعة نتيلني لا لي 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 بساعة نتيلني لا لي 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 بساعة نتيلني بساعة نويت بي لمكفاتي من هلا بساعة نويت بي لمكفاتي من هلا إلا لنت تركيا فاتي كفول بالله وانت من تبيلا نبيه كفول كلا يدي بالخيزران شامنا اللي بترقب بالله بساعة